ዕጡቋት ኣብ ልዕሊ ሰላማውያን ሰባት ጉድኣት ተብፂሖም ጀላቡ ኣብ ቀይሕ ባሕሪ ተሰዊረን ትራምፕ ናብ ሩስያ ኢዱ የወጣውጠሎ ናይ እግድ ደብዳቤ ዝብሉን ካልኦትን ዛዕባታት ሒዝናልኩም ቀሪብና ኣለና። ሰላምታ ነረሳዕናን ሰላምታና በብዘለኩም ይፅሕኩም ዝኸባርኩም ተኸታተልትና ነዚ ቻነል ሓደሽቲ ዝኾንኩም ሳብስክራይብ፣ ላይክ፣ ሼር ንኽትገብሩ ብትሕትና ንሓትት። መንነቶም ዘይተፈለጡ ዕጡቋት 28 ለካቲት 2017 ዓመተ ምህረት ኣብ ወረዳ ራያ ኣላማጣ ጣብያ ጥሙጓ ኣብ ልዕሊ ሰላማውያን ሰባት ብዘውፅሕዎ መጥቃዕቲ 5 ሰባት እንትሞቱ 2 ከበድቲ ጉድኣት ዝበፅሖም ወገናት ድማ ናይ ሕክምና ክትትል እናገበሩ ይርከቡ። እቲ መጥቃዕቲ ከባቢ 4 ሰዓት ናይ ምሸት ዝተፈጸመ እንትኸውን ኣብ ቤተ ክርስቲያን ስርዓት ጸሎት ኣብ ልዕሊ ዝገብሩ ዝነበሩ ሲቪላት ዝተፈጸመ ጭካነ ዝተመልኦ ጨፍጫፍ እዩ። መንግስቲ ምስ ምልከቶም ናይ ጸጥታ አካላት ኮይኑ ነዚ ገበን ዝፈጸሙ አካላት ንምሓዝ ክትትል እናገበረ እዩ። በዚ አጋጣሚ ጊዜያዊ ምምሕዳር ትግራይ ኣብ ልዕሊ ንጹሃን ወገናት ዝበፅሐ ግፍዓዊ ጨፍጫፍ ዝተሰምዖ ሓዘን እናገለጸ በብእዋኑ ዝተረኸበ ሓበሬታ እናተኸታተልና ንህዝብና ከም እንገልጽ ክንሕብር ንፈቱ። ክሳብ ሕዚ ገበን ዝፈጸሙ አካላት መንነቶም ከም ዘይተፈለጠን ነበርቲ እታ ከተማ ድማ ንቐጻሊ መንግስቲ ትግራይ ግቡእ ክትትል ክገብረሎምን ጸጥታ ከተማ ውሕዝ ክኸውን እውን ጻውዒት ኣቕሪቦም ኣለዉ። ኢትዮጵያውያን ጻዕና ጀላቡ ኣብ ቀይሕ ባሕሪ ተሰዊረን መብዛሕትኦም ኢትዮጵያውያን ዝኾኑ 180 ሰባት ጽዒነን ዝነበራ 4 ጀላቡ ኣብ መንጎ ማያት ጅቡትን የመንን ምስዋረን ዓለም ለኸ ትካል ስደተኛታት IOM ገሊጹ። ብመሰረት ሓበሬታ ሓላፊ ትካል ስደተኛታት ጨንፈር የመን ዓብዱልሳቶር ኢሶፍ ካብቶም ስደተኛታት መብዛሕትኦም ኢትዮጵያውያንን ምዃኖም 5 ካብቶም መራሕቲ ጀላቡ የመናውያን ከም ዝኾኑ 57 ድማ ደቂ ኣንስትዮ ምዃኖም ሓቢሮሎም። ሃለዋት እቶም ስደተኛታት ንመርከብ ጻዕርታት ይካየድ ምህላው ግን ብሂወት ክተርፉ ተኽእሎ ውሕድ ምዃኑ ገሊጸሎም። 2 ካልኦት ኣብ ገማግም ጅቡቲ ዝተሓላ ጀላቡ ዝነበሩ ስደተኛታት ግን ምድሓኖም ዓብዱልሳቶር ኢሶፍ ወሲኹ ገሊጹ። ዓለም ለኸ ትካል ስደተኛታት ነቲ መስመር ካብቶም ዝኸፍኡን ኣዝዮም ሓደገኛታትን ምዃኖም ይገልጽ። እዚ እናኾነ ግን ኣብ መዕለቢን መበገስን ቦታታት ካብ ጎንፂ ዝሃደሙ ዜጋታት ምብራቕ ኣፍሪቃ በቲ መስመር ምጉዓዝ ይቕጽሉ ምህላዎም እቲ ዜና ይጠቅስ። ኣብ ዓመተ 2024 በዚ መስመር ናብ የመን ዝበፅሑ ስደተኛታት ኣስታት 60,000 ምንባሮም ዓለም ለኸ ትካል ስደተኛታት ጸብጺቡ እንተኾነ በቲ ሓደገኛ መስመር እውን ዝሓለፈ ዓመት ብድምሩ 558 ሰባት ምሟቶም እቲ ትካል ይሕብር። ኣብ ዝሓለፈ ወርሒ ጥሪ ጃልቦኦም ካብ ማያት የመን ኣብ ዝረሓቐ ቦታ ሓደጋ ምስ ኣጋጠመ 20 ኢትዮጵያውያን ምሟቶም ይዝከር። ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ውሳነ ኣመራርሓ ሰራዊት ብዝብል ዘይሕጋዊ ጉባኤ ንዝገበረ ጉጅለ ስልጣን ንምርካብ ዝተጀመረ ዘይሕጋዊ ምንቅስቓስ ጠጠው ንኸብል ትዕዛዝ ሂቦም። ፕሬዚደንት ጌታቸው ንታደሰ ወረደ ኣብቶም ዝሕመሱ ዘለዉ ግንባር ኣዘዝቲ ስጉምቲ ንኽወስድ ዝተፅሓፈሉ ትዕዛዝ እዩ። ወዲያው ድማ ንታደሰን ነቶም ቅዳሕ ዝተገበረሎምን እቲ ትዕዛዝ በፂሕዎም እዩ። በኣንጻሩ ድማ መዲድን ማሾን ትማሊ ኣይንሰምዕን ብምባል ብተናፀል እቲ ውዲት ኣብ መቐለን ዓዲግራትን ቀፂሎምሉ ውዒሎም። እቲ ድሌቶም ናይ ህዝቢ ምእንታን ክመስል ዝኣከብዎም ሰባት ተራእዮም እዮም። እቲ ዝገርም ጆን መዲድ ኣብ መቐለ መናእሰይ ብምግላልን ብሰራዊት ፓትሮል ብምፍራሕ ንህዝቢ መቐለ ዘይውክሉ ኣብል ከፊሎም ካብ ዝተፈላለዩ ከባብታት ዝኣከብዎም ንዕቀት ንህዝቢ መቐለ ዝተራእየሉ መድረኽ ኮይኑ ተራእዩ። ዝዓደምዎም ሚድያታት እንተይቀረ ብምብራር ዘይኣነ ሰብ የለን ዝዓይነቱ ብዛዕባ ጅግንነቱ ክሰብኽን ብፍላይ ማሕበራዊ ሚድያታት ክናሸው ይውዒሉ። ማሾ በየነ እውን ኣብ ዓዲግራት ነቶም ናይቲ ድሕሪ ጉጅለ ምስሌታት ኣመራርሓ ፖሊስ ምልሻን ሰራዊት መራሕቲ ኣኪቡ ሕቶ ምስ በዝሖ ትእዛዘይ ትፍጽሙ ብምባል ኣኸይባ ኣለኒ ኢሉ ንጉዕሽ ገብረ እዩ ጎዲፉሉ ኸይዱ። እቶም ናይ ጊዜያዊ ምምሕዳር እውን ዘዋን ከተማን ኣመራርሓ ናፍቲ ኣኸይባ ኣይፀውዖምን። ምክንያቱ ድማ ናይቲ ውዲት ቀንዲ ዕላማ ንሶም ስለ ዝኾኑ ምግበይ ንኣዋርሕ ማእኸላይን ሰሜን ምዕራብን ነቲ ድሕሪ ጉጅለ ካብ ዝረክቦ ጸኒሑ እዩ። እተን ዝዋታት ሕዚ ማእኸል ገበንን ጉሕለትን መራኸቢ ምስ ሻዕብያ ኮይነን ይርከባ። ህዝቢ እውን ይሳቐሎም። መሬትን ማዕድንን ብዘይንሕስያ ብምግበይን ቀኛዝማችን ይውረርን ይበርስን የሎም። ምግበይ ካብ ዝሕንግድ ጸኒሑ እዩ። በቲ ናይ ፕሬዚደንት ጌታቸው ትዕዛዝ መሰረት ታደሰ እንተነኣሰ ንምግበይ ጆን መዲድን ማሾን ኣጊድዎም ከም ዝኾነ ተስፋ ይግበር።
ናብ ሩስያ ኢዱ የወጣውጠሎም ካብ ልቡ ድዩ ወይስ ሚዛናውን መምሳል ካልእ ጉዳዩ ፕሬዚደንት አሜሪካ ዶናልድ ትራምፕ ምስ ዩክሬን ስምምዕ ምቁራጽ ተኽሲ ክሳዕ ዝበጽሕ መጠን ሰፊሕ እገዳን ቀረጽን ኣብ ልዕሊ ሩስያ ብጽኑዕ ከንብር ይሓስብ ከም ዘሎ ገሊጹ ትራምፕ ሩስያ ኣብ ዝሕዚ እዋን ንዩክሬን ኣብ ዓውደ ኩናት ተሃርማ ስለ ዘላ ነዚ ስጉምቲ ንምውሳድ ክሓስብ ከም ዝኽእሎም ሓቢሩ ትራምፕ ኣብ መግለጺኡ ናይ ቃና ለውጢ ከም ዘይረአየ ይፍለጥ እቲ ፕሬዚደንት ዳግም ናብ ስልጣን ካብ ዝመጽእ ንፕሬዚደንት ፑቲን ብምንኣድ ንመራሒ ዩክሬን ድማ ሰላም ክህሉ ከም ዘይደሊ ክወቕሶ ጸኒሑ እዩ እንተኾነ ድሕሪ ሰዓታት ንጋዜጠኛታት ኣብ ዝሃቦ መግለጺ ምስ ዩክሬን ንምዝታይ እምብዛ ይጽገም ከም ዘሎ ንፑቲን ከም ዝኣምኑ ድማ ደጊሙ ኣረጋጊጹ ትራምፕ ኣብ ዝሓለፈ ዓርቢ ንመራሒ ዩክሬን ዘለንስኪ ኣብ ኦቫል ኦፊስ ኣትሪሩ ነቒፍዎም ቅድሚኡ መዓልታት እውን ውልቀ መላኺ ኢልዎ ከይኣክል ጀማር ኩናት ንሱ ምዃኑ ክወቕሶ ተሰሚዑ እዩ ኣብ ሰሙን ንዩክሬን ዝወሃብ ወታደራዊ ሓገዛትን ስለያዊ ሓበሬታታትን ደው ኣቢልዎም እስጉምቲ እዚ ሩስያ ነቲ ትማል ሐሙስ ኣብ ልዕሊ መሰረተ ልምዓት ጸዓት ዩክሬን ዘካይደቶ ሰብ ኣልባ ነፈርቲ ዝተሰነየ ሓያል መጥቃዕቲ ሚሳኤላት ከተካይድ ሓጊዝዋ እንትኾይኑ ንጹር ኣይኮነን እቲ ዓርቢ ንግሆ ኣብ ልዕሊ ሩስያ እገዳን ቀረጽን ከነብር ከም ዝኽእል ዘውፅኦ መግለጺ ብሰንኪት መጥቃዕቲ ሰዕበ ምዃኑ ይግለጽ ሎሚ ዝሓዝናዮም ዛዕባታት ነዚኦም መስሉ ነይሮም ኣብ ቀጻሊ ብኻሊእ ሓበሬታታት ክሳብ ንራኸብ ሰሰናይ ንዓኹም